ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 22 ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ካልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ኤርትራ ሸፈነ ክታበት ልዕሊ 98 ሚእታዊት ከም ዝበጽሐ ተገሊጹ። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ድባርዋ ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርስ ኣሎ። ኣብ ከተማ ኸረን ባህሊ ንባብ ንምምዕባል ዝዓለመ ምርኢት መጽሓፍቲ ንምክያድ ምድላዋት ተጻፊፉ። ፕሬዚደንት ሩስያን ወራሲ ዓራት ስዑድያን ምትሕብባር ክልቲአን ሃገራት ኣመዝጊብዎ ንዘሎ ሞጒሶም። ጀርመን ኣብ ፖላንድን ስሎቫኪያን ዘዋደደቶ ስርዓተ ምክልኻል መጥቃዕቲ ኣየር ፓትሪዮት ሚሳይል ክትመልሶ ወሲና። ኣብ ኣርጀንቲና ብለብዒ ሕማም ረስኒ ደንግ ብውሕዱ 40 ሰባት ሞይቶም። ኣብ ኤርትራ ብተሳትፎ ኩሎም ናይ ስራሕ መሻርክቲ ኣካላት ሸፈነ ክታበት ልዕሊ 98 ሚእታዊት ከም ዝበጽሐ ሚኒስትሪ ጥዕና ሓቢሩ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ብመለክዒታት ውድብ ጥዕና ዓለም ኣብ ኤርትራ ሸፈነ ክታበት ልዕሊ 98 ሚእታዊት ምዃኑ ኣብ ሚኒስትሪ ጥዕና ቤት ጽሕፈት ሃገራዊ መደባት ክታበት ገሊጹ። ሓላፊ እቲ ቤት ጽሕፈት ኣቶ ቴድሮስ ይሕደጎ ምስ ኤሪና ኣብ ዘካየዶ ቃለ መሕትት፣ ቴታኖስ፣ ፖሊዮ፣ ኒፍዮን ካልኦት ኣብ ህጻናት ዝረኣዩ ሕማማትን ብክታበት ንምቁጽጻሮም ተኻኢሉ ከም ዘሎ ብምሕባር፣ ኣብ 1990 መጠን ሞት ህጻናት ትሕቲ 5 ዓመት 153 ካብ 1000 ዝነበረ፣ ኣብ 2020 ናብ 39 ካብ 1000፣ ናይ ትሕቲ 1 ዓመት ድማ ካብ 97 ናብ 30 ከም ዝወረደ ኣብሪሁ። እቲ ሸፈነ ክታበት ምስ ካልእ ሃገራት ክተወዳድሮ እንከለኻ፣ እቲ ዓለማዊ ውድብ ጥዕና ዘምጽኦ መለክዒታት ናይ ኤርትራ ልዕሊ 98 ካብ ሚእቲ እዩ ዝበጽሕ። ብሓፈሽኡ ግን ነፍሲ ወከፍ ዓይነት ክታበት፣ ንኣብነት ኣብ ኤርትራ 14 ዝተፈላለዩ ዓይነት ክታበታት እንተደኣ ኮይኖም፣ ነፍሲ ወከፍ ክታበት ከኣ ገሊኡ ሓንቲ ይወስድ፣ ገሊኡ ከኣ ሰለስተ ወይ ከኣ ኣርባዕተ ተኸታታሊ ስለ ዝወስድ፣ ኩለን ዓይነት ክታበታት ኣማሊኡ ኣብ 9 ወርሒ ምሉእ ክታበት ዝወስድ ቆልዓ ልዕሊ 95 ካብ ሚእቲ ይበጽሕ። ስለዚ እቲ ዓለማዊ ውድብ ጥዕና ዝደልዮ መለክዒታት ናይ ሃገር ኤርትራ ኩሉ ግዜ ምስ ኣማልእ ጥራይ ዘይኮነሲ፣ ልዕሊ እቲ ዓለማዊ ውድብ ጥዕና ዝሓቶ መለክዒታት እውን ደይቢ እዩ ማለት እዩ። ስለዚ ስሩዕ መደብ ክታበት ናብ ኤርትራ ኩሉ ግዜ ልዑል እዩ። ልዑል ጥራይ ምዃኑ ዘይኮነስ፣ ልዑል ከማን ቀጻልነት ዘለዎ እዩ ማለት እዩ። ኣብ ሃገርና ኣብ ደረጃ ምቁጽጻር በጺሖም ዘለዉ ሕማማት ኣብ ጎረባብቲ ሃገራት ጌና ስለ ዘይጠፍኡ ግዳ፣ ኣብተን ኣብ ዶባት ዝርከባ 22 ንኡስ ዞባታት ቀጻሊ ክትትልን ቁጽጽርን ከም ዝካየድ እውን ኣፍሊጡ። ኣብ ወርሒ ሕዳር 2022 ዝተኻየደ ቀዳማይ ዙርያ ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ልዕሊ 93 ሚእታዊት ዕዉት ምንባሩ ጠቒሱ ድማ፣ 80 ሚእታዊት ተምሃሮ ዝርከበአን ልዕሊ 225,000 ኣዋልድ ከም እተኸትባ ብምሕባር፣ ተሳትፎ ናይ ኩሎም መሻርኽቲ ዝምዝገን ምንባሩ ገሊጹ። 93 ካብ ሚእቲ ሲ ብፍላይ ከኣ መብዛሕትአን እተን ኣብ ክሊ ዕድመ 9 ስጋብ 14 ዓመት ዝዕድሚአን ኣብ ምብራቓውን ምዕራባውን ቆላታት ናይ ኤርትራ ዝርከባ ኣብ ፋሕ ዝበለ ከባቢታት ስለ ዝርከባ፣ እቲ ሓበሬታ እውን ብቐረባ ክበጽሐን ስለ ዘይክእል፣ ከይተኸትባ ክተርፋ ከም ዝኽእላ ትጽቢት ነይሩና እዩ። ካልእ ኩሎም እቶም ምምሕዳር ከባቢታት ዝበሃሉ እውን እቶም ቀንዲ ነተን ዓድታት ዝቆጻጸሩ፣ ነፍሲ ወከፍ ስድራ ቤት እውን ዝፈልጡ፣ ናቶም ናይ ኩሎም ንጡፍ ተሳትፎ እውን ነይሩ ክትብሎ ትኽእል ኢና። ገለ ጽቡቕ ተዋሲኦም ንኹለን ክቕርብዎም ክኢሎም መዝጊቦም ዝጸንሑ ኣለዉ። ገለ ከኣ እቲ ሓበሬታ ከየመሓላልፍዎ ዝተረፉ እውን ኣሎ እዩ። ስለዚ እንታይ ማለት እየ? ኣብቲ ቀዳማይ ዙርያ ዝተረፋና ዝጠፍኣና፣ ሕጂ ኣብዚ ካልኣይ ዙርያ ከም ዝርከባ ከም ንገብር፣ እቲ ሸፈነ ክታበት ከኣ ካብቲ ናይ ቀዳማይ ዙርያ ዝበለጸ ከም ዝኸውን ርግጸኛ እየ ማለት እዩ። ካልኣይ ዙርያ ሃገራዊ ወፍሪ ክታበት መንሽሮ ክሳድ ማህፀን ኣብ ዞባታት ሰሜናዊ ቀይሕ ባሕሪ፣ ጋሽ ባርካን ደቡባዊ ቀይሕ ባሕርን ካብ 8 ክሳብ 12 ጉንበት፣ ኣብ ዞባታት ዓንሰባ፣ ደቡብን ማእከልን ድማ ካብ 29 ጉንበት ክሳብ 2 ሰነ ንምክያድ ዘድሊ ምድላዋት ተጻፊፉ ምህላው እውን ኣብሪሁ። ሕጂ ደቡባውን ሰሜናውን ቀይሕ ባሕሪ ምስ ጋሽ ባርካ ሰለስቲአን ሓዊስካ እቲ ካልኣይ ዙርያ ሃገራዊ ወፍሪ ክታበት መንሽሮ ክሳድ ማህፀን ዝከላኸል ካብ 8 ስጋብ 12 ግንቦት እዩ ክግበር። ሰለስቲአን ዞባታት ካብ ዕለት 8 ስጋብ ዕለት 12 ሰኑይ ጀሚሩ ዓርቢ ዝውድእ ናይ ሓሙሽተ መዓልቲ ናይ ክታበት መደብ ክግበር እዩ። ምክንያቱ እቶም ተምሃሮ ዕለት 15 ገጾም መርመራ ክጅምሩ ስለ ዝኾኑ፣ ድሕሪ መርመራ ከዓ እቲ ቤት ትምህርትታት ከዓ ክዕጾ ስለ ዝኾነ፣ እቲ ካልኣይ ከዓ ናይ ዓንሰባን ዞባ ደቡብን ጋሽ፣ እዚ ዓንሰባን ዞባ ደቡብን ማእከልን ከዓ ናጽነት ምስ ሓለፈ ዕለት 29 ግንቦት ስጋብ ዕለት 2 ሰነ፣ ካብ ሰኑይ ስጋብ ዓርቢ ዘሎ ግዜ እቲ ወፍሪ ክግበር እዩ ማለት እዩ። እዚኣተን ኣብያተ ትምህርቲ ቀስ ኢለን ስለ ዝዓጽዋ ዳሕራይ ግዜ ጌርናየን። እዚኣተን ከዓ ሃሩር ስለ ዝኾነ እቲ ቤት ትምህርትታት ቀዲሞም ስለ ዝዓጽዉ ቀዲምና ክንገብረን መደብ ተታሒዙ ኣሎ ማለት እዩ። ኣብዚ ካልኣይ ዙርያ እተን ኣብ ቀዳማይ ዙርያ ዝተኸትባን ብዝተፈላለየ ምኽንያት ዘይተኸትባን ኣዋልድ ክኽተባ ምዃነን ኣቶ ቴድሮስ ብተወሳኺ ኣነጺሩ። ንጥፈታት ቤት ጽሕፈት ሃገራዊ መደብ ክታበት፣ ስሩዕ መደባት ክታበት ህጻናትን ነፍሰ ጾራትን ምክትታልን ምቁጽጻርን፣ ንዕኡ ዘድሊ ናውቲ ክታበት ምድላው፣ ከምኡውን ሃገራዊ ወፍርታት ክታበት ምውዳብን ምክያድን የጠቓልል። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ኣብ ንኡስ ዞባ ድባርዋ ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርስ ኣሎ። ንጸብጻብ ወኪል ኤሪና ዘርኣይ ብርሃነ፣ ሚካኤል ሓድጉ። ኮርፖሬሽን ጥሪትን ዘራእትን ጨንፈር ሓልሓለ ከም ኣካል ናይቲ ኣብ ንኡስ ዞባ ድባርዋ ንክራማት ዝገብሮ ዘሎ ምድላዋት ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርስ ኣሎ። ሓላፊ ምውፋር ማሽነሪ ኣቶ ሙሳ ዑመር ንኤሪና ኣብ ዝሃቦ ሓበሬታ፣ ኣብቲ ካብ 13 መጋቢት ዝሰላሰል ዘሎ ዕማም 10 ትራክተራት ተዋፊረን ከም ዘለዋ፣ ንሰዓት 175 ናቕፋ እናኽፈላ ድማ ናይ ነቕሊ ማሕረስ የካይዳ ከም ዘለዋ ገሊጹ። ኣቶ ሙሳ ኣብ ሓበሬትኡ፣ ዛጊድ ኣብ ምምሕዳራት ከባቢ ዓዲ ቀተኹላ፣ ገርጠጢ፣ ክሳድ ዳዕሮ፣ ዓዲ በዛሓንስ፣ ተራ እምንን ገለ ክፋል ድባርዋን ኣስታት 500 ሄክታር ከም ተሓርሰ ኣፍሊጡ። ክሳብ ሕጂ ጽቡቕ እዩ ዝኸይድ ዘሎ። ምምሕዳራት፣ ኣርባዕተ ምምሕዳራት ወዲና ኣለና። ምምሕዳር ዓዲ ቀተኹላ፣ ገርጠጢ፣ ክሳድ ዳዕሮ፣ ዓዲ በዛሓንስ፣ ሕጂ እውን ምምሕዳር ተራ እምኒ ጀሚርና ኣለና። ብጣዕሚ ጽቡቕ እዩ። እዚ መንግስቲ ገይርዎ ዘሎ ዕላማ ኸዓ ናይ ብሓቂ ብድጎማ እዩ። ብ175 ዋጋ ኣይኮነን፣ ነቲ ህዝቢ ኣዝዩ ጽቡቕ እዩ። እዚ ናይ ነቕሊ ጥራይ እዩ። ኣብ ዘርኢ እውን ካብኡ ፍርቂ እዩ ዝንኪ። ብምሉኡ ግን መሬት ገፍሕ ስለ ዝኾነ ብውሕድ ከባቢ 10 ትራክተር እናወፈርካ ይዕመም ኣሎ። ብዝሒ ዘለዎም ትራክተራትን ብምምሕዳራት ከባቢ ቀሪቡ ዘሎ ጠለብን ዓቢ ፍልልይ ስለ ዘለዎ፣ ንኹሉ ንምዕጋብ ከም ዘይከኣል ጠቒሱ ድማ፣ ኣብ መጻኢ ፍታሕ ከም ዝግበረሉ ዘለዎ እምነት ኣብሪሁ። ኩሉ ሰብ ብዕራይ ገዲፉ ንዐአን ጥራይ እዩ ዝጽበ ኮይኑ። ስለዚ ልክዕ እዩ፣ ካብ ግዜ ናብ ግዜ እናበዝሐ እናገፍሐ ከይድ ስለ ዘሎ፣ ትራክተር ክውሕድኦም ናይ ግድነት እዩ። ንሕና ኸዓ ናብ ሙሉእ ሃገር ስለ ነመቓርሐን፣ ኣብዚ ኸዓ ቀልጢፍና ስለ ዝጀመርና ንምውዳእ ጸገም ዝበሃል የብሉን። መራሕቲ ትራክተራት መንእሰያት ኣብ ዝሃብዎ ርእይቶ፣ እቲ ስራሕ ምስቲ ዘሎ ጠለባት ክብደት እኳ እንተለዎ፣ ንሕብረተሰቦም ብስማዊ ክፍሊት ምግልጋሎም ዕግበት ከም ዝፈጠረሎም ገሊጾም። ሓረስቶት ብወገኖም መንግስቲ ንዝገበረሎም ዘሎ ሓገዝ ብምምስጋን፣ ኣብ እዋን ቀውዒ እውን ዘኺዳ ማሽናት ብምቕራብ ቀጻልነት ክህልዎ ተላብዮም። ኣብቲ ናይ ገንዘብ ተመጺኻ ሓገዝ እኒኣ ንሕና ንብሎ፣ ማለት ብሓገዝ መንግስቲ ብሓገዝ ይህበና ኣሎ። መረር በዚአን ጌርካ ግራት ክትሕርስ ትራክተር ኣይከኣልን እንዲ። ሕጂ ግን ምስቲ ናይ ካልእ ኣረኣእዩ መንግስቲ ብዝኾነ እዚ ከም ሓገዝ ንሕና ሓገዝ ይገብረልና ኣሎ። ብሓገዝ እዩ ኩሉ ሰብ እዩ ንፈልጦ። ኣብቲ ናይ ቀውዒ ሓደ ቀን መጺአናና ነይረን ባዕለን ደኺዳ ብጣዕሚ ውጽኢታዊ ነይሩ። ሕጂ እቲ ናይ ቀውዒ እተን ደኺዳ ዝበሃላ ኣብዚኦም ቁሩብ መንግስቲ ቃልቦ ጠለብ ገብረልና ኢና ንጽበ። ኣብ ከተማ ከረን ባህሊ ንባብ ኣብ ሕብረተሰብ ብሓፈሻ፣ ኣብ መንእሰያትን ተምሃሮን ድማ ብፍላይ ንምምዕባልን ንምስራጽን ዝዓለመ ምርኢት መጽሓፍቲ ንምክያድ ክግበር ዝጸንሐ ምድላዋት ከም ዝተጻፈፈ ተገሊጹ። እዚ ብምትሕብባር ጨናፍር ሃማመተኤን ሚኒስትሪ ትምህርትን ኣብ ዞባ ዓንሰባ ዝተወደበ መደብ ካብ 27 ክሳዕ 30 ሚያዝያ ከም ዝካየድ ኣቦ ወንበር ኣዋሃዲ ኮሚቴ ምርኢት ኣቶ ኣኑር ሑመድ ሓቢሩ። እቲ መደብ ሎሚ ዓመት ንኻልኣይ ግዜ ክካየድ ምዃኑ ዝጠቐሰ ኣቶ ኣኑር፣ ካብ ዝሓለፈ ብዝተቐስመ ተመክሮን ኣብ ንኡስ ዞባታት ብዝተኻየደ ጎስጓሳትን ዝሓሸ ትሕዝቶ ከም ዝቐርብ ጽኑዕ እምነቱ ገሊጹ። ኣብቲ ምርኢትን መሸጣ መጽሓፍትን ዘጠቓልል መደብ፣ መጽሓፍትን ጸሓፍትን ኣብያተ መሸጣ መጽሓፍትን ፍርያቶም ከቕርቡ፣ ከምኡውን ኣብ ረብሓታት ንባብ ዘተኮረ ሰሚናራት፣ ጎስጓሳትን ሓባራዊ ዘተን ክካየድ እዩ። ቀዳማይ ምርኢት መጽሓፍቲ ኣብ ከተማ ከረን ካብ 6 ክሳዕ 8 ግንቦት 2022 ብዕዙዝ ተሳትፎ መንእሰያት ከም ዝተኻየደ ይዝከር። ኣብ ኣገዳስነት ትምህርትን ምስጢር ዓወት ተማሃራይን ዘተኮረ ኣስተምህሮ ብ19ን 20ን ሚያዝያ ንተማሃሮ ካልኣይ ደረጃ ኣብያተ ትምህርቲ ባጽዕ ተወዲቡ። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ምርምርን ምምዕባል ዓቕሚ ሰብን መምህር ግርማይ ዘርኣያዕቆብ ኣብ ዝሃቦ መግለጺ፣ ንተራ ስድራ ቤት፣ ኣከባብን ቤት ትምህርትን ኣብ ምኹስኳስ ዕዉትን ብቑዕን ተማሃራይ ድሕሪ ምብራህ፣ ተማሃሮ ተፈጢሩሎም ንዘሎ ርሒብ ናይ ትምህርቲ ዕድላት ብግቡእ ተጠቒሞም ኣድማስ ፍልጠቶም ከስፍሑ ኣዘኻኺሩ። መምህር ግርማይ ኣስዒቡ፣ እቲ ካብ ቅድመ ትምህርቲ ክሳዕ ላዕለዋይ ደረጃ ዝወሃብ ስሩዕ ኣካዳሚያዊ ከምኡውን ሞያውን ቴክኒካውን ትምህርቲ ናብ ግብራዊ ንጥፈት ዘሰጋግር መበገሲ ጥራይ ምዃኑ ብምጥቃስ፣ እቲ ዝዓበየ ቤት ትምህርቲ ስራሕ ከም ዝኾነ ኣገንዚቡ። ሓላፊ ሃማመተኤ ኣብ ንኡስ ዞባ ባጽዕ መንእሰይ ዳዊት ተኽሎም ብግዲኡ፣ ዕላማ እቲ ኣስተምህሮ ተገዳስነትን ንቕሓትን ተማሃሮ ኣብ ትምህርቲ ንምብራኽ ከምኡውን ተማሃሮ ዝያዳ ኣድማዕትን ውጽኢታውያንን ንክኾኑ ድርኺት ንምፍጣር ከም ዝኾነን ከም ዝቕጽልን ኣብሪሁ። ኣብቲ ኣስተምህሮ ልዕሊ 740 ተማሃሮ ካልኣይ ደረጃ ኣብያተ ትምህርቲ ሰምሃርን ኣምባገደምን ተሳቲፎም ነይሮም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕሬዚደንት ሩስያ ቭላድሚር ፑቲንን ወራሲ ዓራት ስዑዲ ዓረብ መሓመድ ቢን ሳልማንን ምትሕብባር ክልቲኤን ሃገራት ኣብ ምርግጋእ ኣህጉራዊ ዕዳጋ ነዳዲ ብዝገብሮ ዘሎ ኣስተዋጽኦ ዕጉባት ምዃኖም ከም ዝገለጹ ማዕከናት ዜና ኣቃሊሐን። ክልቲኦም መራሕቲ ነዚ ዝሓበሩ ትማሊ 21 ሚያዝያ ኣብ ዘካየድዎ ናይ ቴሌፎን ርክብ እዩ። ርክቦም ብቐንዱ ኣብ ጉዳይቲ ኣብ መንጎ ውድብ ኣፍረይትን ለኣኽትን ነዳዲ ሃገራትን ሩስያ እትርከበን ኣባላት ውድብ ዘይኮና ማለት ኦፔክ ፕላስ ዝተበጽሐ ስምምዕ ምጉዳል መጠን ፍርያት ዘተኮረ ምንባሩ ሓቢሩ። ውድብ ኣፍረይትን ለኣኽትን ነዳዲ ሃገራት ማለት ኦፔክ ኣህጉራዊ ዕዳጋ ነዳዲ ንምርግጋእ ኣብ 2016 ምስ ኣባላት ውድብ ዘይኮና ከም ሩስያ ዝኣመሰላ ኣፍረይቲ ነዳዲ ኦፔክ ፕላስ ዝተሰምየ ሽርክነት ምምስራቱ ይዝከር። ኣብ ምጅማር እዚ ናይዚ ወርሒ ድማ ኦፔክ ፕላስ ኣህጉራዊ ዕዳጋ ነዳዲ ንምርግጋእ መዓልታዊ ናይ 1.16 ሚልዮን በርሚል ምጉዳል ፍርያት ክግበር ምዃኑ ይፍለጥ። እቲ ስጉምቲ ነተን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት ዘተኣማምን ሰንሰለት ቀረብ ከረጋግጻ ተሸጊረን ዘለዋ ሃገራት ምዕራብ ብቐጥታ ከም ዝጸሉ እዩ ዝግለጽ። ጀርመን ኣጋጢምዋ ንዘሎ ሕጽረት ንምሽፋን ኣብ ፖላንድን ስሎቫኪያን ዘዋደደቶ ስርዓተ ምክልኻል መጥቃዕቲ ኣየር ማለት ፓትሪየት ኣብዚ ዓመት እዚ ንምምላሱ ወጢና ከም ዘላ ኣፍሊጣ። ሚኒስተር ምክልኻል ጀርመን ኣብ ዝሃቦ መግለጺ፣ ሃገሩ ነዚ ስጉምቲ እዚ ትወስድ ዘላ ንዘለዋ ውሱን ወተሃደራዊ ጸጋታት ብዝበለጸ ክትጥቀመሉ ብዝብል ዕላማ ምዃኑ ሓቢሩ። ብመሰረት መንግስቲ ጀርመን ዘውጽኦ ውጥን፣ ኣብ ፖላንድ ተዋዲዱ ዘሎ ፓትሪየት ሚሳይል ኣብ ወርሒ ሰነ፣ እቲ ኣብ ስሎቫኪያ ዝርከብ ድማ ኣብ መወዳእታ ናይዚ ዓመት እዚ ክስሕቦ እዩ። ኪዳን ሰሜን ኣትላንቲክ ኔቶ ኣብ ወሰናስን ዶባቱ ንዘካየዶ ዘሎ ምድልዳል ወተሃደራዊ ዓቕሚ ንምብዳህ ኣድላዪ ዝበሎ ስጉምቲ ከም ዝወስድ እዩ መንግስቲ ሩስያ ብተደጋጋሚ ከጠንቅቕ ጸኒሑ። ኣብ ኣርጀንቲና ብመንከስቲ ጣንጡ ብዝተኸስተ ለብዒ ሕማም ረስኒ ደንግ ማለት ዌልካም ብውሕዱ 40 ሰባት ከም ዝሞቱ ተቓሊሑ። በዚ ኣብ ሰሜናዊ ምዕራብ እታ ሃገር ተኸሲቱ ዘሎ ለብዒ ናይዚ ሕማም ብውሕዱ ልዕሊ 60,000 ኣብ ትካላት ጥዕና ክዕቆቡ ተገዲዶም ከም ዘለዉ ድማ ተገሊጹ። እቲ ለብዒ ድሕሪ 2020 ኣብታ ሃገር ካብ ዝተመዝገበ እቲ ዝኸፍአ ምዃኑ ዝጠቐሱ ጸብጻባት፣ ኣብ ትሕቲ ቁጽጽር ንምእታውን ጣንጡ ዝፋረያሉ ንምእላይን ሓያል ጻዕሪ ይካየድ ከም ዘሎ መንግስቲ ኣርጀንቲና ሓቢሩ። ተርእዮ ለብዒ ረስኒ ደንግ ኣብ ሃገራት ደቡብ ኣሜሪካን ርሑቕ ምብራቕ ኤስያን ብቐጻሊ ከም ዝኽሰት ዝሕብሩ ጸብጻባት፣ ብሰንኩ ዓመታዊ ህይወት ዓሰርተታት ሰባት ከም ዝጠፍእ የረድኡ። ሰሜን ኮርያ ኒኩሌሳዊ መደባታ ከተቋርጽን ህላወ ኒኩሌሳዊ ኣጽዋር ኣብ ሓውሲ ደሴት ኮርያ ከብቅዕ ክስራሕን ውድብ ሃገራት ጉጅለ ሸውዓተ ንዘቕረቦ ጻውዒት መንግስቲ ሰሜን ኮርያ ኮኒንዎ። እቲ ውድብ ነዚ መርገጺኡ ዘነጸረ ኣብ መዛዘሚ ናይቲ ካብ 16 ክሳብ 18 ሚያዝያ ኣብ ጃፓን ዝተቓንዐ ዋዕላ ሚኒስተራት ጉዳያት ወጻኢ እዩ። ሚኒስተር ጉዳያት ወጻኢ ሰሜን ኮርያ ሾ ሶን ሁይ ብ20 ሚያዝያ ኣብ ዝሃበቶ መግለጺ፣ ሃገራ ወናኒት ኒውክሌሳዊ ኣጽዋር ምዃናን እናሓየለ ከም ዝኸይድን ብምሕባር፣ ኣብ ልዕሊ ሃገራት ዘሎ ተጻባኢ ፖሊሲታት ኣሜሪካን መሻርኽታን ከየብቅዐ ነቲ መስርሕ ከም ዘይተቋርጾ ኣነጺራ። ኣሜሪካ፣ ደቡብ ኮርያን ጃፓንን ኣብ ወሰናስን ሰሜን ኮርያ ዘካይድኦ ዘለዋ ተኸታታሊ ወተሃደራዊ ልምምዳት፣ ካብ ምትኹታኽ ንኒውክሌሳዊ ኲናትን ወራርን ፈልያ ከም ዘይትርእዮ እያ ሰሜን ኮርያ ብተደጋጋሚ ከተጠንቅቕ ጸኒሓ። ከም መልሰ ግብሪ ናይቲ ልምምዳት፣ ሰሜን ኮርያ ኣብ ዝኾነ ክፋል ኣሜሪካ ክበጽሕ ዝኽእል ስግር ኣህጉራዊ ባሊስቲካዊ ሚሳይል ዝርከቦ ተኸታታሊ ፈተነታት ዘመናዊ ኣጽዋር ከተካይድ ምጽንሓ ይፍለጥ። ኣብ ደቡብ ኣፍሪቃ 10 ኣባላት ሓንቲ ስድራ ዛጊት መንነቶም ዘይተነጸረ ዕጡቓት ድሕሪ ምቕታሎም ኣብታ ሃገር ቁጥዐን ራዕድን ከም ዝፈጠረ ተቓሊሑ። ሰብ መዚ ጸጥታ ኣብ ዝሃብዎ መግለጺ፣ እቶም ትማሊ 21 ሚያዝያ ኣብ ውሽጢ ቤቶም ተቐቲሎም ዝተረኽቡ ኣባላት ሓንቲ ስድራ፣ ሸውዓተ ደቂ ኣንስትዮን ሰለስተ ደቂ ተባዕትዮን ምዃኖም ብምጥቃስ፣ ጠንቂ እቲ ገበን ኣብ ምምርማርን ፈጸምቱ ኣብ ምህዳንን ተዋፊሮም ከም ዘለዉ ሓቢሮም። እቲ ኣሰቃቒ ገበን ኣብ ህዝቢ ራዕዲ ከም ዝፈጠረ ዝጠቐሳ ማዕከናት ዜና፣ ጸጥታ ንምውሓስን ድሕነት ንምሕላውን ዝውሰድ ስጉምቲ ክሕይል፣ ከምኡውን ኣብ ልዕሊ ገበነኛታት ዝውሰድ ስጉምቲ ክተርር ክቐርብ ንዝጸንሐ ጻውዒት ህዝቢ ከም ዘበረኾ ኣሚተን። 60 ሚልዮን ህዝቢ ኣብ ዘለዋ ደቡብ ኣፍሪቃ ኣብ ዓመት ብውሕዱ 20,000 ሰባት ብገበነኛታት ከም ዝቕተሉ ወግዓዊ ጸብጻባት እታ ሃገር የነጽሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ኤርትራ ሸፈነ ክታበት ልዕሊ 98 ሚእታዊት ከም ዝበጽሐ ተገሊጹ። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ድባርዋ ብርትዓዊ ዋጋ ግራውቲ ሓረስቶት ብትራክተራት ይሓርስ ኣሎ። ኣብ ከተማ ከረን ባህሊ ንባብ ንምምዕባል ዝዓለመ ምርኢት መጽሓፍቲ ንምክያድ ምድላዋት ተጻፊፉ። ፕሬዚደንት ሩስያን ወራሲ ዓራት ስዑድያን ምትሕብባር ክልቲአን ሃገራት ኣመዝጊብዎ ንዘሎ ምዕባለ ሞጒሶም። ጀርመን ናብ ፖላንድን ስሎቫክያን ዝዋደደቶ ስርዓተ ምክልኻል መጥቃዕቲ ኣየር ፓትሪየት ሚሳይል ክትመልሶ ወሲና። ኣብ ኣርጀንቲና ብለብዒ ሕማም ረሲን ደንግ ብውሕዱ 40 ሰባት ሞይቶም። ንሎሚ ቀዳም 22 ሚያዝያ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።